ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ኣዝዩ ኣገዳሲ ምዕባለታት ብዛዕባ ሃገር ኤርትራ፣ ሃገርና ኤርትራ ማለት እዩ፣ ከምኡ ድማ ፕሬዚደንት ኢሳያስ ናብ ቻይና ዝገበሮ ናይ ስራሕ ምብጻሕ፣ ከምኡ እውን ንራሻ ዝገበሮ፣ ንቻይና ኣብ ወርሒ 5 ዕለት 16 2023 ማለት እዩ፣ ከምኡ ድማ ናብ ራሻ ክንርእዮ ኢና። እንታይ ነይሩ እቲ ጠመትኡ? እንታይ እንታይ፣ ብፍላይ እቲ ምብጻሕ ጥራይ ዘይኮነ ምስ ጋዜጠኛታት ናይተን ሃገር ተራኺቡ ዝተዛረቦ ብፍላይ ኣገደስቲ ቶፒክስ ንኣፍሪቃ ዝትንክፋ፣ ከምኡ እውን ንኢኮኖሚክ ጂኦፖለቲክስ ናይ ዓለም ዝትንክፍ ኣርእስታት ብናቱ ኣተሓሳስባን ኣረኣእያን ዝተዛረቦ ብዙሕ ብዙሕ ፊድባክ እውን ኣብ ሶሻል ሚድያ ዝረክብ ዘሎ ክንርኢ ኢና። ስለዚ መጀመርያ ነዚ ኩነታት እዚ ብቐረባ ዘይተኸታተልኩሞ ክትህልዉ ስለ ትኽእሉ ኣፕዴት ክበኩም እየ። ድሕሪኡ ድማ ናብ ፍታሽ ምኽንያቱ ኢና። ላይክ ግበርዎ። ሓያል ዝኾነ ትንተና ከምኡ እውን ስትራተጂ ናይ ቻይና ኣብ ኤርትራ፣ ስትራተጂ ናይ ኣሜሪካ ኣብ ቻይና እንታይ ይመስል፣ ብሓፈሻ ኣብ ኣፍሪቃ ድማ እንታይ ይገብራ ኣለዋ፣ ነዚ ዝድህስስ ክንርኢ ኢና። መጀመርያ በዚያ ሓበሬታ ብዛዕባ ኩነታት ምብጻሕ ናይ ቻይና ዝነበረ ኣፕዴት እሞ ንርአ። ኣፈወርቂ ምስ ቻይናዊ መዝንኡ ዢ ሺንፒንግ ተራኺቡ። ኣብ ቻይና ምብጻሕ ዘካይድ ዘሎ ፕሬዚዳንት ኢሳያስ ኣፈወርቂ ምስ ቻይናዊ መዝንኡ ዢ ሺንፒንግ ተራኺቡ። ዢ ሺንፒንግ ነቲ ንፈለማ እዋን ብወግዒ ዝረኸቦ ኣፍሪቃዊ መራሒ ብወተሃደራዊ ሰላምታ ዝተሰነየ ምዉቕ ወግዓዊ ኣቀባብላ ገይሩሉ። ኣቐድም ኣቢሉ ምስ ፕሬዚዳንት ኢሳያስ ኣፈወርቂ ዝተራኸበ ቀዳማይ ሚኒስትር ቻይና ሊ ቺያን፣ ቻይናን ኤርትራን ንክልቲአን ሃገራት ዝረብሕ ምትሕብባር ከዕምቋን ስትራቴጂካዊ ሽርክነት ክህብትማን ከም ዝግባእ ገሊጹ። ፕሬዚዳንት ኢሳያስ ኣፈወርቂ ብወገኑ፣ ቻይና ኣብ መንጎ ህዝብታትን ሃገራትን ዝያዳ ፍትሓዊ ዝምድና ክህሉ፣ ንስርዓት ዓለም ኣብ ምቕያር ዝገበረቶ ኣበርክቶ ብርግጽ ግሎባዊ ብድሆታት ክስዕብን ነቲ ህላዊ ስርዓት ክልውጦ ምዃኑን ምዝራቡ ሮይተርስ ጸብጺቡ። ንሱ ወሲኹ እውን ኣህጉረ ኣፍሪቃ ካብ ካሊእ ዓለም ተጎስያ ከም ዘላ ብምጥቃስ፣ ኣበርቲዓ ክትቃለስን ካብ ህዝባዊት ሪፐብሊክ ቻይና ዝሓየለ ኣበርክቶ ከም ትጽበን ሓቢሩ። እዚ ከምዚ ኢሉ እንከሎ፣ ፕሬዚዳንት ኢሳያስ ኣፈወርቂ ሎሚ ሰኑይ ቅድሚ ቀትሪ ኣብ ቤጂንግ ኣደባባይ ቲያናንመን ኣብ ዝርከብ ሓወልቲ ጀጋኑ ህዝቢ ዕምበባ ኣንቢሩ። ፕሬዚዳንት ኢሳያስ ኣፈወርቂ ን4 መዓልታት ወግዓዊ ምብጻሕ ንምፍጻም ብቐዳም ቅድሚ ቀትሪ ሚኒስተር ወጻኢ ጉዳይ፣ ፋይናንስን ሃገራዊ ልምዓትን ከምኡ እውን ንግድን ኢንዱስትሪን ዝርከብዎ ልኡኽ ሒዙ ካብ ኣስመራ ከም ዝተበገሰ ሚኒስተር ዜና ኣቶ የማነ ገብረመስቀል ብትዊተር ሓቢሩ ነይሩ። ወሲኹ እውን ምስ ፕሬዚዳንት ዢ ሺንፒንግ ከም ዝራኸብን እቶም መራሕቲ ፖለቲካዊ፣ ቁጠባዊ፣ ፋይናንሳውን ልምዓታውን ንግዳውን ከምኡ እውን ዞባውን ዓለም ለኻውን ሓባራዊ ጉዳያት ክዘራረቡ ምዃኖም ገሊጹ እዩ። ኣብ ጥሪ 2022 ኣብ ኤርትራ በጺሑ ዝነበረ ሚኒስተር ወጻኢ ጉዳይ ቻይና ዋንግ ዪን ፕሬዚዳንት ኢሳያስ ኣፈወርቂ ኣብ ዝቐልጠፈ እዋን ናብ ሃገሩ ምብጻሕ ከካይድ ካብ ፕሬዚዳንት ዢ ሺንፒንግ ዝተላእኸ ዕድመ ኣቕሪቡ ነይሩ እዩ። እቲ ፈላሚ ወተሃደራውን ፖለቲካውን ስልጠና ኣብ ቻይና ከም ዝረኸበ ዝንገረሉ ፕሬዚዳንት ኢሳያስ ኣፈወርቂ ቅድሚ 15 ዓመታት ንመወዳእታ ግዜ ናብ ቻይና ከም ዝበጽሐ ይንገረሉ። ኤርትራ ብተዛማዲ ምስ ቻይና ዝሓሸ ዝምድና እዩ ጸኒሕዋ። ቻይና ምስ ኣፍሪቃ ዘለዋ ቁጠባውን ጸጥታውን ምትእስሳራት እናዓበየ ክመጽእ ምጽንሑ ይፍለጥ። ኤርትራ ኣብቲ ንስዊዝ ካናልን ንህንዳዊ ውቅያኖስን ኣብ ዘራኽብ ስትራቴጂካዊ ኣገዳስነት ዘለዎ ቀይሕ ባሕሪ ነዊሕ ገምገም እትውንን ብምዃና፣ ቻይና ኣብ ዞባ ቀርኒ ኣፍሪቃ ጽልዋ ንምዕዛዝ ዘለዋ ድሌትን ጂኦፖለቲካዊ ኣገዳስነትን ልዑል እዩ። ብዘይካዚ እቲ ቻይና ኣብ 2017 ብሓፈሻ ከም ንሪኦ ዘለና እቲ ብክልቲአን ሃገራት ናይ ነዊሕ ሰረት ዘለዎ ዝምድና ዝነበሮም ስለ ዝኾነ፣ ኣብቲ ኣብ ቻይና ዝነበረ ምብጻሕ ፕሬዚደንት ናይ ቻይና ክዛረብ ከሎ ክንሰምዕ ኢና። ብዛዕባ እቲ ክልቲአን ሃገራት ዝገብርኦ ዝነበራ ንስማዓዮ እስከ። 非洲资深领导人，又是中国人民的老朋友。刚才我们在路上都谈到你在中国的情景，你对中国有深厚的感情。 ገለ ካብቶም ዓበይቲ መራሕቲ ናይ ኣፍሪቃ ኢኻ እናበለ እቲ ፕሬዚደንት ዢ ጂንፒንግ ናይ ቻይና ማለት እዩ፣ ንኢሳያስ እዩ ከምኡ ዝብሎ ዘሎ። ከምኡ ድማ ኣብዚ ክንመጽእ ከለና ከም ዝሓበርካኒ እውን ናይ ቻይና ተመክሮ ከም ዘለካን ኣፍልጦ ከም ዘለካን ኣብ ቻይና ከም ዝነበረን፣ ፕሬዚደንት ኢሳያስ ኣብ 60ታት ኣብ ቻይና ከም ዝተማህረ እዩ ዝንገር። ስለዚ ንዕኡ እዩ ዝደግም ዘሎ። ንቐጽል፣ እንታይ ይብል ንስማዓዮ። 我对你的来访表示热烈欢迎。中国和厄立特里亚传统友谊深厚，两国在厄立特里亚建国当天就建立外交关系。今年5月24日，我们将迎来两国建交30周年纪念日。中国人常说“三十而立”，我们要以此为契机，推动两国关系实现更好发展。 Your Excellency. ብሓፈሻ ንኤርትራ መበል 30 ዓመታ ካብቲ ናይ ሬፈረንደም እዩ ዝውክል ዘሎ ማለት እዩ። መበል 30 ዓመት መዓልቲ ናጽነታ ብምኽባራ፣ ከምኡ ድማ ኤርትራ ኣብ ብዙሕ በዳሂታት መድረኻት ሉዓላውነታን ክብርታታን ሓልያ ዝሰገረት ሃገር ከም ምዃና መጠን፣ ብርቱዕ ተጻብኦታት ዝሰገረት ከም ምዃና መጠን ድማ ከመጉሶ ጸኒሑ ማለት እዩ። ንእሽተይ እሞ ክንርኢ ድሕሪኡ ብሓፈሻ ነዚ ነቶም ዘይረኣኹሞ ንመርኣዪ ዝኣክል ደኣ እምበር፣ እቲ ቀንዲ ትሕዝቶ ናይዚ ፕሬዚደንት ኢሳያስ ምስ ዝተፈላለዩ ጋዜጠኛታት ተዛረቦ ንዑ ኢና ክንርኢ። Xi Jinping, President of the People's Republic of China. Allow me first to express my profound gratitude for the kind invitation that Your Excellency has extended to me. The highest impact that was the support of the People's Republic of China extended to the struggle of the Eritrean people for independence. Even though Eritrea and China established formal diplomatic ties in 1993, their practical strategic ties of friendship and cooperation had begun in earnest before 60. ብሓፈሻ ንፕሬዚደንት ናይ ቻይና ከመጉሶ ጸኒሑ ስለቲ ዝተገበረሉ ዕድመ፣ ብምቕጻል ድማ ዝምድና ናይ ኤርትራን ቻይናን ዋላ እኳ ኣብ 93 ተጀመረ፣ ሪፓብሊክ ኦፍ ቻይና ንቃልሲ ናይ ኤርትራ ንዝገበረቶ ኣበርክቶ ከመጉስ ጸኒሑ። ስለዚ ነዚ ይመስል ነይሩ። ካብቲ ዝያዳ ኣዛራቢ ዝኾነ ኣርእስታት ክንርኢ ኢና ሕጂ። ኣብ ዓበይቲ ቶፒክስ ብሃገር ኣፍሪቃ ዝምልከቱ ኣርእስታት ዝተንከፈሉ ድማ ክንርኢ ኢና። ሓደ ብሓደ ክንሪኦም ኢና። ንፈልጥ ዶ ንቻይና ኣብ መጀመርያ 80ታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ? ብኸመይ እንድሕር ኢልኩም፣ መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝጸንሐ፣ ኣብ 80ታት እቲ ቁጠባ ክቕየር ምስ ጀመረ ኩሉ ገንዘቦም ንቻይና ኢንቨስት ገይሮምላ። ናይ ደገ ሓይሊ እውን ኣየድለየን። ካልኣይ ድማ ናይ ቢዝነስ ኣምር ስለ ዝነበሮም፣ ቢዝነስ ስለ ዝፈልጡ ዝነበሩ፣ ኣብ ዓዶም ከይዶም ሎሚ እቲ ዝበለጸ ቢዝነሳት ናይ ቻይና ቻይናውያን እዮም ዝውንንዎ። እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኲሮም ስለ ዝኸዱ ዝነበሩ፣ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓጺር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ። ካብኣቶም ተማሂርና ሕብረተሰብና ንኽንሃንጽ ክንብገስ ኣለና። ንዑ ክሕግዝ ዝኽእል ብዓቕመይ ዘዳለዎ ኮርስ ኣለና፣ ንጠቐመሉ ብለኩም። Thank you very much. With China on Belt and Road Initiative. Well, this initiative was proposed by China, but the benefits has been shared by the world. But at the same time, I think you've heard some of the different voices, especially from Western media, accuse China of spreading the so-called debt trap. So what's your response to these claims, and how do you understand the Belt and Road Initiative? If there እታ ሕቶ ኣዝያ ኣገዳሲት ንብዙሓት ሃገራት ኣፍሪቃ ከምኡውን ሃገራት ኤስያ ትትንክፍ እያ። እንታይ ኢላ ሓቲታቶ? Belt and Road Initiative ዝበሃል ናይ ምዕባለ ከምዚ ናይ ኣሜሪካ ቀደም ማርሻል ፕላን ዝበሃል ዝነበረ ከምኡ ዓይነት ቻይና ዘበገሰቶ ብዙሕ ናይ ትሕተ ቅርፃዊ ኢንቨስትመንት ኣብ ሃገራት ማለት እዩ። ስለዚ ብዙሕ ንሃገራት ብሓገዝን ብለቃሕን ብዙሕ ፕሮጀክትታት ዓበይቲ ናይ ትሕተ ቅርፂ፣ ናይ ፅርግያታት፣ ናይ መንገዲ ባቡር፣ ናይ ወደባት ምህናፅ፣ ናይ ካልእ ዓበይቲ ነገራት ንክገብሩ ቻይና ምስ ብዙሓት ሃገራት፣ ገለ ካብኣተን ብዙሓት እየን ሃገራት ኣብዚ Belt and Road Initiative ዘለዋ። ካዛኪስታን ኣሎ፣ ስሪላንካ ኣሎ፣ ፓኪስታን ኣሎ፣ ኢትዮጵያ ኣላ፣ ዳርጋ ብዙሓት ሃገራት ናይ ኣፍሪቃ እውን ኣለዋ። ስለዚ ኣብዚ ፕሮጀክት እዚአን ዝተሳተፋ ብዙሓት ትሕተ ቅርፃዊ ዕብየት ዝገበራ ሃገራት እኳ እንተለዋ፣ እንተኾነ እቲ ቻይና ትህበን ዝነበራ ዕዳ ተኣኪቡ እዚ debt trap ወይ ከዓ ናይ ዕዳ ማሕንቆ ዝበሃል ተፈጢሩ ኣሎ። በዚ ድማ ምዕራባዊ ሚድያ ንቻይና ክኸስዋ ፀኒሖም። ናትካ ርእይቶ እንታይ ኢላቶ ኣላ? ብርትዕቲ ሕቶ እያ። ብኸመይ ከብርሃልኩም ፀኒሐ። Let's go፣ እንታይ ኢሉ መሊሱ ክንሪኦ። There is any debt trap is the responsibility of those nations in Africa who have mismanaged their economies. You can't go back and blame China for any mishap. If you are planning an economy, if you have resources to mobilize, if you have goals to achieve in any area, in any sector, definitely you will have to have the correct policies and you have to have the ነዊሕ መልሲ ስለ ዝኾነ ሕፅር ክነብሎ። እንታይ ይብል ኣሎ? ሓንቲ ሃገር ካብ ካልእ ሃገር፣ ካብ ቻይና ዲ፣ ካብ ኣሜሪካ ዲ፣ ካብ ገለመለ ብዓይኒ ዕዳ ዝኾነ ገንዘብ እንድሕር ወሲዳ፣ ነቲ ዝተወሰደቶ ዕዳ ንዕኡ ንምቁፅፃርን ኣብ ዘድሊ መዓላ ብምውዓልን ዘድሊ ምቁፅፃርን ንክትገብር ናታ ሓላፍነት እዩ። ስለዚ ነፍሲ ወከፍ ሃገር ኣብ ዓዳ ፅቡቕ ዝኾነ ኢንስቲቱሽንስ ወይ ከዓ ትካላዊ ኣሰራርሓ ክህልዋ ክኽእል ኣለዎ። ነቲ መፂኡ ዘሎ ዕዳ ኣምፂኻ ኣብ ግቡእ መዓሉ ከም ዝውዕልን ብኡ መንፅር ድማ እታ ሃገር ነቲ ዘሎ ዕዳኣ ብግቡእ ንክትመልሰሉ ትኽእል ናታ ስራሕን ናታ ሓላፍነትን እዩ ክኸውን ዘለዎ እምበር፣ ተገምጢልካ ነቲ ዘለቅሓካ ምኽሳስ እዚ ፅቡቕ ኣይኮነን እዩ ዝብል ዘሎ። ደጊምና ንስምዓዮ፣ ፅቡቕ ገይሩ ክርዳና። ምኽንያቱ ፅንሕ ኢላ ኣብ መወዳእታ ክዛረበላ እዚኣ ዓባይ ነጥቢ እውን ስለ ዝኾነት። You have to have the correct policies and you have to have the institutional mechanism to implement this. China would be willing to support and help allow governments to borrow money, but ultimately the management issue falls on the responsibility of the African side. Now, blaming China for debt traps is simply defaming the achievements and probably trying to create some rift between African and Chinese contributions in the solidarity that has achieved the economic development we see today. One of the worrying things for these hegemonistic forces globally is China working with Africa to extricate Africa from the marginalization that it exists today and move forward in solidarity with the peoples of Africa. If there are mistakes done by African government, debt traps will have to be managed by learning from mistakes and correcting the hand. እንታይ ይብል ኣሎ? እቲ ከምቲ ኣንተወ ዝበልናዮ ኮይኑ እቲ መልሲ ነፍሲ ወከፍ ንቻይና ንሓደ ሃገር ንኽምዕብል፣ ዝኾነት ሃገር ንኽትምዕብል ካፒታል የድልያ፣ ገንዘብ የድልያ። ትሕተ ቅርፂ፣ ኤርፖርት ክትሃንፅ፣ ፅርግያ ክትሃንፅ፣ መንገዲ ባቡር ክትሃንፅ፣ ወደባታ ክትሃንፅ ኮይና ሓገዝ የድልያ። ሓገዝ ዝበሃል ካ የለን፣ ለቃሕ እዩ ዘድልያ። ምክንያቱ ፍሪ ላንች ሓገዝ ዝበሃል የለን ኣብ ዓለም። እዚ ክርዳእና ክኽእል ኣለዎ። ነፍሲ ወከፍ ሃገር ዋላ ኣሜሪካ ዋላ ኤውሮፓ እቲ ገንዘብ ኣብ ዓዶም የድልዮም እዩ። ብዙሕ ሃጓፍ ናይ ትሕተ ቅርፂ ኣለዎም እዩ። ስለዚ ክህቡኻ ከለዉ ለቃሕ እዩ ጥራይ። እቲ ኮንዲሽንስ ናይቲ ለቃሕ እዩ፣ እቲ ንሳቶም ዝህቡኻ ረቋሒታት ናይቲ ለቃሕ ዳይ ክስተኻኸልን ትኽእሎን ክኸውን ዘለዎ እምበር ብናፃ ኣይኮነን ዝወሃብ። ስለዚ ቻይና ትህቦ ዘላ ለቃሕ እውን ልክዕ ከምኡ እተን ሃገራት ተጠቂመን ኣብ ኣፍራይነት ዘለዎ ድዩ ብትኽክል ኣበይ መዓላ ይገብሮ ናተን ሓላፍነትን ናተን ስራሕን ክኸውን ክኽእል ኣሎ። ኣብዚ ሕጂ ብዙሕ ግዜ እቲ ነቐፌታ ዘሎ ብምዕራባዊ ዓለም ድዩ በዚ ዌስተርን ሚድያ ወላ እውን ጭቡጥ ዝኾነ መርትዖን ክህልዎ ክእል እዩ። እቲ ዝመፅእ ገንዘብ ኣብ ምንታይ እየን እተን ሃገራት ኢንቨስት ዝገብርዎ ዘለዋ? እቲ ለቃሕ ኮይኑ ዝስራሕ ዘሎ ትሕተ ቅርፂ ኸ ኣፍራይነት ኣለዎ ድዩ? ንኣብነት ስቴድዩም ትሰርሓሉ እንተለኻ፣ ካልእ ንፕሮዳክቲቭ ዘይኮነ ኣሰት ትሰርሓሉ እንተለኻ፣ እቲ ገንዘብ እቲ ትካል እቲ ሰሪሑ ገንዘብ ከምፅእ ስለ ዘይክእል ብኡ መንፅር እንታይ ክፈጥር ኣይክእልን፣ ኣታዊ ስለ ዘይብሉ ነቲ ለቃሕ ንመኽፈሊ ዓቕማ ይህልዋ እንተ ሃገር። ስለዚ ነቲ ዝመፅእ ዘሎ ለቃሕ ብትኽክል ንዓኻ ኣፍራይነት ኣብ ዘለዎ ከዕውተካ ኣብ ዝኽእል እንድሕር ጌርካዮ እሞ ብትኽክል ተቆፃፂርካ እንድሕሪ ኣብቲ ኣፍራይነቱ ኣብፂሕካዮ ነቲ ዕዳኻ መሊስካ ዓብይ ረብሓ ክትረኽበሉ ትኽእል ኢኻ። እዚኣ ሓንቲ ካብተን ኣከራኸርቲ ነጥቢ እያ። ብዙሓት ምዕራባውያን ንቻይና ብዕዳ ገይራ ትገዝአን ኣላ። ነቲ ዕዳ ክኸፍላ ተደይደልየን ድማ ነቲ ወደብ ዲ ንኣብነት ኣብ ስሪላንካ ንሓደ ወደብ ቻይና ወሲዳቶ፣ ምክንያቱ ስሪላንካ ዕዳኣ ክትከፍል ስለ ዘይከኣለት ዝብል ኣዘራርባ ኣሎ። ምናልባት ኣብ ሓቅነት ዝተመርኮሰ ክኸውን ይኽእል እዩ። በቲ ኮይኑ በቲ ግን በቲ ናይ ቻይና ኢንቨስትመንት ብዙሕ ትሕተ ቅርፃዊ ለውጢ ተገይሩ። ህያው ኣብነት ኢትዮጵያ ከይድና እንተሪና ኢትዮጵያ ምስ በዓል ኣሜሪካ ምስ ኤውሮፓ ንዘበናት ዝቐፀለ ዝምድና ነይርዋ። ግን ትሕተ ቅርፂ ናታ ካብ ምስ ቻይና ዝምድና ካብ ትሕይል ግን ርኡይ ዝኾነ ትሕተ ቅርፃዊ ለውጢ ክትገብር ክኢላ። ካልኦት ሃገራት ብዙሓት እቲ ምስ ቻይና ዘለዎን ዝምድና ኣብ ትሕተ ቅርፂ ናተን ርኡይ ለውጢ ከም ዝገበራ እዩ ዝረአ። እዚ ፖሊሲ ናይ ቻይና ቨርሱስ ናይ ኣሜሪካ ኣብ ኣፍሪካ እንታይ ምዃኑ ፅንሕ ኢልና ክንሪኦ ኢና። ሕጂ ሓደ ብሓደ ኣብቲ ንሱ ዝሃቦ ኣገደስቲ ነጥብታት ኣብኡ ኢና ክንርኢ። ካልኣይቲ ነጥቢ እዚኣ ሕጂ ንሪኣ ኢና። The imbalances globally, conflicts here and there, world wars, and continuous confrontations have been the philosophies of many minorities who have tried to dominate. It's hegemonistic. It's dominating as an attitude to suppress peoples and nations and finally control or dominate global economy. It's been a misguided policy. It's a misconception of realities. It's misunderstanding of history. Now we ዝያዳ እቲ ዘረብኡ ናብ ምዕራባዊ ዓለም፣ ነቲ ንኩሉ ዓለም፣ ቁጠባ ናይ ዓለም፣ ንሃገራት ናይ ዓለም፣ ንህዝብታት ናይ ዓለም ንምቁፅፃርን ንምምላኽን፣ ንኩሉ ተቆፃፂርካ ንምሓዝ ዝግበር ኣብ ዝተፈላለየ ኮንፍሊክትስ ወይ ከዓ ጎነፅ ኣብ መንጎ ህዝብታት፣ ጎነፅ ኣብ መንጎ ሃገራት፣ ጎነፅ ኣብ መንጎ ዞባታት ብምፍጣር ነቲ ዓለም ንምቁፅፃር ዝግበር ዝነበረ ዘመተ እዩ እናበለ ነዚ ምዕራባዊ ዓለም ይኸስስ ኣሎ ኣብዚኣ ክፋል እዚኣ። ሕጂ ፅንሕ ኢሉ ዝዛረባ ድማ ንስማዓያ። እቲ ዘረባ ፅቡቕ ዝኾነ ዘረባ እዩ። ኣብ ቦትኡ እውን እዩ ዝዝረብ ዘሎ፣ ንዘሎ ኩነታት ዝገልፅ እዩ። እዚ ክብል ከለኹ ኢሳያስ ከምኡ ክብል ከሎ ንሱ ኣብ ዓዱ ስለ ዝገበሮ ድዩ ነቲ ኩነታት ዘሎ፣ ኢሳያስ ኣብ ዓዱ እንታይ ዓይነት ፖሊሲ ስለ ዝተኸተለ እዩ፣ ካልእ ኣርእስቲ እዩ፣ ፅንሕ ኢልና ኣብ መወዳእታ ክንሪኦ ኢና። እቲ ዝዛረቦ ዘሎ ብዛዕባ እቲ ዓውዲ ዝዛረቦ ዘሎ ግን ንሱ ጥራይ ዘይኮነስ ብዙሓት መራሕቲ ናይ ዓለም ዘስምዕዎ ዘለዉ ዘረባ እዩ። See, the future is very bright. The future is very bright because of Chinese achievement. China has proven to everybody in the world, the marginalized and those who entertain the ideas of domination, this is no more the rule of the game. People of the world will have to cooperate. The new world order is an order of cooperation, complementarity, and working together. It's not a world order for domination or hegemony. እንታይ ይብል ኣሎ ብሓፈሻ እቲ ዘረባ ኣብዚኣ? ቻይና፣ ናይ ቻይና ዕቤት፣ ናይ ቻይና ትንሳኤ ንብዙሓት ሃገራት ተስፋ ዝህብ ብሩህ መጻኢ ንኽጥምቱ ዘኽእል እዩ። ምኽንያቱ ብሓደ ወገን ተባሒቱ ዝነበረ፣ ብሓደ ወገን ጥራይ ዝግበር ዝነበረ ካልእ ኣማራጺ ስለ ዝፈጥር ዘሎ፣ ኣብዚ ሕጂ ዘሎ ሓድሽ ኒው ወርልድ ኦርደር ወይ ከዓ ኣብዚ ሕጂ ዘሎ ዘበን ወይ ከዓ ኣብዚ ሓድሽ ዘሎ ኢኮኖሚ ናይ ዓለም ብዝምድናታትን ብምክብባርን፣ ከምኡ ድማ ኮምፕሊመንታሪቲ እንካን ሃባ እናተባሃልካ ተዘማሚትካ ተሓጋጊዝካ ብሓደ ብምስራሕ ትዓብየሉ ደኣ እምበር ብሓይሊ ብምቁፅፃር ብዓብላልነት ብጎነፅ ክኸውን ኣይኮነን። ከምኡ ኣይኮነን እቲ ጌም፣ ሓድሽ ፕላን ነዚ ይመስል ብምባል ነቲ ቻይና ትኽተሎ ሶፍት ፖሊሲ፣ ቻይና ትኽተሎ ኣብ ኣፍሪቃ ይኹን ኣብ ካልእ ዓለም ልክዕ ኣብቲ ዘድልያ ስራሕ ደኣ እምበር ኣብቲ ፖለቲካ ናይቲ ሃገር ኣይትዋሳእን እያ። ስለዚ ፅንሕ ኢልና ብክኢላታት ክትንተን ከሎ እዚ ነገር እዚ ክንሪኦ ኢና። ሳልሰይቲ ነጥቢ ኣገዳሲት ኮይና ዝተረኽበት ድማ ክንርኢ ኢና። ድሕሪኡ ቀጥታ ኣብቲ ካልእ ነጥብታት ክንሓልፍ ኢና። ሓንቲ፣ ኖ፣ ሕጂ ንኩሉ ክልቲኡ ፅንሕ ኢልና ምንታን ክንሪኦ ኣብ ራሻ ክንከይድ ኢና። ፕሬዚደንት ኢሳያስ ኣብዚ ቀረባ ናብ ራሻ እውን ብስራሕ ከይዱ ነይሩ እዩ። ሶ መጀመርያ እሞ ነቲ ምብፃሕ ንርኣዮ እንታይ ይመስል ነይሩ። እዚ ምብፃሕ ናብ ቻይና፣ ካብ ንቻይና በፂሑ ምስ ተመለሰ ድሕሪ ሓፂር መዓልታት ብፕሬዚደንት ናይ ራሽያ ቭላድሚር ፑቲን ብዝተገበረሉ ዕድመ ንራሽያ ከም ዝኸደን ናይ 3 መዓልቲ ናይ ስራሕ ምብፃሕ ከም ዝገበረን ዘርኢ ኮይኑ፣ I think ድምፂ እኳ ኣይረኸብኩላን እምበር ኣብዚኣ ንእሽተይ ኢንተርቪው ናቱ ረኺበ ነይረ መስለኒ። No, give me a sec. ሳይኮነትን፣ I don't know, where is it, man? ምናልባት እዚኣ እንተሰሪሓትለይ እኳ እቲ ቪድዮታት ብትኽክል ክትረኽቦ ኣይትኽእልን ኢኻ፣ እቲ ሚድያ እውን ስለ ዝዕፍኖ። በቃ፣ so ኣይረኸብኳን። So in general እቲ ምብፃሕ ብመራሒ ናይ ራሽያ ቭላድሚር ፑቲን ዝተገበረሉ ዕድመ ይከይዱ ነይሩ፣ ን3 መዓልቲ ማለት እዩ። ኣብቲ ኣብኡ ዝፀንሓሉ ሓደ ኢንተርቪው ገይሩ ነይሩ ምስ ሓንቲ ጋዜጠኛ። እዚ ዝተዛረቦ ድማ ንብዙሓት ሰባት ኣቓልቦ ስሒቡ ነይሩ። እንታይ እዩ ተዛሪባዎ? ድሕሪኡ ናብቲ ትንተና ናይ ካልኦት ክኢላታት ክንምለስ ኢና። Let's go. Among the countries that abstained, Eritrea was among the countries that abstained from voting the United Nations General Assembly resolution on condemning Russian actions. In 2022, Eritrea condemned the sanctions imposed on Russia. Do you feel pressure from the West for your position? And do you detect any pressure in relation to certain projects of cooperation with Russia? እንታይ ኢላ ትሓቶላ? ኣብ 2022 ድሕሪ እቲ ምውላዕ ናይ ራሽያ ዩክሬን ውግእ ማለት እዩ፣ ብዩናይትድ ኔሽንስ ብኣሜሪካ ዝተላዕለ ሬዞሉሽን ንራሽያ ንዝገበረቶ ዝኹንን ተገይሩ፣ ዝበዝሓ ሃገራት ናይ ዓለምና ዝኾንና ንራሽያ ማለት እዩ። ኤርትራ ኣብቲ ድምፂ ኣይሃበትን ኢላ ትሓቶላ። ስለዚ ብዛዕባ እቲ ዝገበርኩሞ ውሳነሲ እንታይ ዓይነት ግብረ መልሲ ካብ ዓለም ኣጋጢሙኩም ንዝብል ሕቶ ክምልስ እዩ። ሕጂ ስምዕዎ። There is a problem here. We did not abstain. We were against the imposition of sanctions against the Russian Federation. It's not because we are ጌጋ ኣሎ ኣብቲ ሕቶኺ ይብላ ኣሎ። ንሱ ድማ ንሕና ነቲ ሬዞሉሽን ወይ ከዓ ነቲ እማሜ ድምፅና ኣይኮናን ዓቂብና ይብላ ኣሎ። እንታይ ደኣ ነቲ እማሜ ነፂግናዮ ኢና። ስለዚ ኤርትራ ገለ ካብተን ሓሙሽተ ዝኾና ሃገራት ነቲ እማመ ናይ ብኣሜሪካ ዝመፀ እማሜ ንራሽያ ንምኩናን ዝነበረ ገለ ካብ ዝተቃወመት ሃገር እያ ነይራ። ስለዚ ንዓ ኣሪሙ ይዛረብ ኣሎ። Doing any favor to the Russian Federation. This is war declared on Russia, led by Washington and NATO. It's very clear, it's very simple thing. And as I indicated earlier, this እዚ እቲ መኾነኒና ምኽንያት ድማ እቲ ኩናት ናይ ሩስያ ምስ ዩክሬን ብኣሜሪካን ብመሻርክታን ከምኡውን ብኔቶ ኣብ ልዕሊ ራሽያ ዝተኣወጀ ውግእ ስለ ዝኾነ እዩ። ንሕና ነቲ እማመ ናይ ዩናይትድ ኔሽንስ ክንነፅጎ ክኢልና ብለ ኣሎ። እንታይ ማለት እዩ? ሕጂ ክገልፅ ክፍትን እዩ። This war was declared 30 years ago, probably. I mean, after the end of the Cold War, this idea of hegemony came, control everything, control everything, influence the world, divide the world into areas of influence. And it's not only expanding influence. It was a declaration of war because there was a concept developed by these guys to contain, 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 contain those who can compete, or at least who can share something in the global scene. That was not allowed. እቲ ኩናት ድማ ኣብ 2022 ኣይኮነን ጀሚሩ። እንታይ ደኣ እቲ ኩናት ናይ ኣሜሪካን ምስ መሻርክታ ምስ ኔቶ ኣብ ልዕሊ ራሽያ ዝገበርዎ ካብ ድሕሪ ኣብቲ ዝሑል ኩናት ዝበሃል ወይ ካብ ኮልድ ዎር ድሕሪ ካልኣይ ኩናት ዓለም ምስ ተወደአ ዘጋጠመ USSR ትበሃል ነይራ፣ ሕብረት ሶቪየት ማለት እዩ። ብኡ ዝጀመረ እዩ ነይሩ። እዚ ድማ ነቲ ናይ ራሽያ ፅልዋ ንምቁፅፃርን ንምምላኽን ንሳ ክትገብሮ ትኽእል ኣብ ብደረጃ ዓለም ተዋሳእነታን ሓይላን፣ ዋላ እኳ ካብ ቀደም ዝጀመረ ተኾነ፣ ኣክቹዋሊ ኣብዚኣ ክርማ፣ ንሩስያ ድሕሪ እቲ ምውዳቕ ናይ ሕብረት ሶቪየት ኣብ 90ታት ማለት እዩ፣ ኣብ መወዳእታ 80ታት ማለት እዩ፣ ድሕሪ ን30 ዓመት ዝቐፀለ እዩ ዝብሎ ዘሎ። እሱ ድማ ንራሽያ ከተበርክቶ ትኽእል ብቴክኖሎጂ ይኹን ብኩሉ ንምቁፅፃራ፣ ናብ ራሽያ ጥራይ ኣይኮነ ኸዓ ንብዙሓት ሃገራት ብደረጃ ዓለም ዘለወን ሓይሊ ንምቁፅፃርን ተወዳዳርነተን ንምቁፅፃርን ዝግበር ዝነበረ ዘመተ መቐፀልታ ናቱ እዩ ነይሩ ይብላ ኣሎ። And because of the background of the Cold War era, this obsession of containing Russia, containing Russia, containing Russia was there for the last 30 years. It's nothing new. If you are containing one nation not to grow, not to compete, not to be able to make its contributions, then you are declaring war. I wouldn't be sitting here waiting for someone to contain me with sanctions, with obstructions, with the confusion. ብሓፈሻ እቲ ውግእ ብሓፈሻ ንምቁፅፃር ናይ ሃገራት ስለ ዝኾነ ንዓና ዝቆፃፀረና ኣይንደልን ኣይንፈቱን ኢና። ከምኡ ድማ ካልኦት ሃገራት ብካልእ ሓይሊ ብደረጃ ዓለም ከይዋስኣ ንረብሓታተንን ንጥቕመንን ከይቀሳቐሳ ዝቆፃፀረን ኣካል ክንርኢ ከለና ድማ ኣንፃሩ ኢና ዘስምዕ ዘረባ እዩ ዝዛረብ ዘሎ። ንውሕ ዝበለ ስለ ዝኾነ ምስቲ ዘለና ሓፂር ግዜ ሕጂ ኣብዚኣ ሓንቲ ክትርዳእኩም ዘለዎ፣ መጀመርያ ቻይና ስለምንታይ ምስ ኤርትራ ከምዚ ዓይነት ዝምድና ትገብር ዘላ እንተኢልና፣ ቻይና ንኤርትራ ይኹን ንኣፍሪቃ በየናይ ዓይኒ ትሪኦ? ኣሜሪካ ንኤርትራ ይኹን ንኣፍሪቃ በየናይ ዓይኒ ትሪኦ? ነዚኣ እሞ ንስምዓያ፣ ድሕሪኡ ቁሩብ ክበርሃልና እዩ። ብገጽ ኢለ ድማ ናተይ ፊድባክ ክህብ እየ። Africa as The US has traditionally seen Africa as a problem to be solved, while China sees Africa as a place of opportunity. This simple sentence is the easiest way to understand the different approaches both China and the US have had towards Africa. Very simple yet very powerful። እንታይ ኢሉ? ኣሜሪካ ንኣፍሪቃ ክትጥምታ ከላ ቦታ ናይ ሽግር፣ ቦታ ናይ ዕግርግር፣ ቦታ ናይ ፀገም፣ ቦታ ናይ ውግእ፣ ንዑ ድማ ተራ ናይ ኣሜሪካ ድማ ንዑ ንምፍታሕን ከምኡ ድማ ፀጋታት ዘለዎ፣ ብፀጋታት ዝመልአ ፀጋታት ክትረኽበሉ ትኸዶ ቦታ እያ ትፈልጥ። ንኣሜሪካ፣ ንኤውሮፓ፣ ኣፍሪቃ እዚ ዓይነት ስእሊ እዩ ዘለዎም። ንቻይና ግን ንኣፍሪቃ ክትሪኣ ከላ ቻይና ኦፖርቹኒቲ ወይ ድማ ዕድል እዩ ዝረኣያ ኣብ ኣፍሪቃ ኢልካ። ምክንያቱ ኣፍሪቃ ብዝሒ ህዝቢ ኣለዋ፣ ነቲ ንሳ ተፍርዮ ድማ ክጥቀሙሉን ክገዝዎን ዓቕሚ ዘለዎም እዮም። ካልእ ድማ ኣፍሪቃ ብፀጋታት ዝመልአ እያ። ስለዚ ንኣፍሪቃ ቻይና ክትጥምት ከላ ንግዲ፣ ኦፖርቹኒቲ፣ ኮኦፐሬሽን ከም ምስኣቶም ክጥቀሙ ክህቡን ክረኽቡን ከም ዝኽእሉ እዮም ዝፈልጡ። ንኣሜሪካ ግን ፀገም፣ ብሽግር ዝተመልአ ቦታ፣ መፍትሒ ዝደሊ፣ ከምኡ ድማ ፀጋታት ዘለዎ ክትምዝምዞ ትኽእል ቦታ እዩ ዝረኣዮም። እዚአን ነጥብታት እዚኣተን ድማ እቲ ዝዓበየ ፍልልይ ኣብ ዲፕሎማስያዊ ይኹን ኣብ ዝኾነ ይኹን እዚአን ክልተ ሃገራት ዝምድና ክፈጥራ ክፍትና ከለዋ። ንእሽተይ መዛረብ ድሕሪኡ ናብ ኤርትራ ተመሊሰ ዝኾነ ናተይ ትዕዝብቲ ክህብ እየ። And as a result, this is what's happening. Since China launched its ambitious Belt and Road Initiative 10 years ago, 149 countries around the globe have joined, including 49 of the 54 countries in Africa. This is now a major concern for the US government. Africa is one of the wealthiest continents in the world, blessed with some of the world's most valuable resources, minerals, and commodities. The United States has always had a strategic interest in Africa, but that interest has always been in the resources of the continent and not for the future development of African people. In today's video, I'm going to highlight some of the mistakes the እንታይ ይብል ኣሎ? ኣብቲ መጀመርያ ዝበልኩ Belt and Road Initiative ዝብል ናይ ቻይና ናይ ቁጠባ ናይ ካልኦት ሃገራት ንምሕጋዝ ዝገበረቶ፣ ኣብኡ ከባቢ 49 ሃገራት ናይ ኣፍሪካ ምስ ቻይና ዝምድና ገይረን ክጥቀማሉ ተበጊሰን ማለት እዩ። ስለዚ ክሳብ ክንደይ ንሃገራት ኣፍሪካ ሓጋዚ ከም ዝኾነ፣ ብኡ መንፅር ድማ ቻይናን ኣፍሪካን፣ ኣፍሪካውያን ሃገራት ንቻይና ከም መዛንኦም፣ ምስኦም ክትዋሳእ ትኽእል፣ ምስኦም ክትነግድ ትኽእል፣ ምስኦም ክትሰርሕ ትኽእል ገይሮም እዮም ዝርእዮ። That's why ኩሉ ግዜ ናብኣ ገፆም፣ መብዛሕትኦም መራሕቲ ናይ ኣፍሪካ ናብኣ ገፆም ዝኸዱ። ካልኣይ ድማ ናይ ቻይና ኣብ ኣፍሪካ ክትመፅእ ከላ ምትእትታው ኣይትገብርን እያ፣ ኣብ ፖለቲካ ይኹን ኣብ ካልእ ፅልዋ ክትገብር እውን ኣይትፍትን እያ። ስራሓ ሰሪሓ ትኸይድ ሃገር እያ። መብዛሕትአን ሃገራት ድማ ልኡላውነተን ስለ ዘገድሰን ኣብቲ ሃገረን ኣብ ፖለቲካ ናተን ኣትዩ እዝን እትን ክብል ዝኽእል ኣይደልያን እየን። ስለዚ ከም ሃገራት፣ ከም ሓንቲ ብቻርተር ናይ ዩናይትድ ኔሽንስ ከም ውልቃዊ ሉዓላውነት ዘለዎ ሃገር ትሪኣ እንድሕሪ ኮይንካ፣ ኣብ ውሽጣዊ ዶሜስቲክ ኢሹ ናታ ባዕላ ከተመሓድር ክትገድፋ ኣለካ እዩ እቲ ሕጊ። So ነዚ ስለ ተኽብር ቻይና መብዛሕትአን ሃገራት ይፈትውዋ ማለት እዩ፣ ምሳ ክሰርሑ ይደልዩ። በንፃሩ ንኣሜሪካ፣ ኣሜሪካ ንኣፍሪካ ፀጋታት ዘለዋ ሃገር፣ ካብኣ ድማ ብዙሕ ክትረብሖ ትኽእል ኣሎ እያ ትርእዮ። ኣፍሪካ ድማ፣ ናይ ኣፍሪካ ንግደፎ ሕጂ፣ ብሕፅር ዝበለ ናብ ኤርትራ ክምለስ። ኤርትራ ምስ ኣሜሪካ ዘለዎ ዝምድና ንድሕሪት ተመሊስና እንተሪና እውን፣ ወላ ኣብታ 50ታት ዳርጋ ኤርትራ ንኣሜሪካ ብዙሕ ረብሓ ክትህባ ኣይከኣለትን። ዋላ እኳ ኤርትራ ስትራቴጂክ ፅቡቕ ዝኾነ ሎኬሽን ወይ ከዓ ዘላቶ ቦታ ብስትራቴጂ ኣገዳስነት ዘለዎ እንተኾነ፣ ካልኣይ ድማ ኤርትራ ብዙሕ ፀጋታት ኣብ ውሽጣ ዘለዋ እንተኾነ፣ ኣሜሪካ ነቲ ናይ ኤርትራ ፀጋታት ክትርእዮ ዝኸኣለት ኮይና ይስምዓኒ እዩ። ስለምንታይ ድማ ሓደ ካብ ጥንቲ ካብ ቅድሚ ኤርትራ ምስ ፊት ናይ ኤርትራ ምስ ስዑድ ዓረብ ዓቢ ዝምድና ስለ ዘለዋ፣ ስለዚ ነቲ ቀይሕ ባሕሪ ብላዕሊ ስዊስ ካናል ዘሎ ምስ ግብፂ ፅቡቕ ዝምድና ኣለዋ፣ ምስ እስራኤል ፅቡቕ ዝምድና ኣለዋ። ኣብ ማእከል ዝለዓለ ኤክስተንሽን ናይ ቀይሕ ባሕሪ ምስ ስዑድ ዓረብ ፅቡቕ ዝምድና ኣለዋ። ኣብ ታሕቲ በይዝ ኣብ ጅቡቲ ኣለዋ። ከምኡ ድማ ኣብ ሶማልያ ድማ ዝደለየቶ ክትገብር ትኽእል ሃገር እያ። ስለዚ ኤርትራ ኣብ መንጎ ስለ ዘላ ኣገዳስነት የብላን። በንፃሩ ብውሽጢ ኣትያ ምስ ኢትዮጵያ ፅቡቕ ዝምድና ነይርዋ። ስለዚ ንኤርትራ ካብ ነዊሕ ዓመታት ብፅቡቕ ክትሪኣ ኣይከኣለትን። ኣብዚ ግን እቲ ገይም ገምጥሮ ንቻይና ኤርትራ ኤክስትሪምሊ ኢምፖርታንት ብኩሉ ዓይነት ብልጫ ክህልዋ ይኽእል እዩ። ምክንያቱ ኣሜሪካ ብሕታቶ ዘላ ኣዝዩ ኣገዳሲ ሎኬሽን ቀይሕ ባሕሪ፣ እቲ ናብ ኤሮጳ ዝኸይድ ንግዲ፣ ዝዓበየ ንግዲ ናይ ኤሮጳ ብቀይሕ ባሕሪ ስለ ዝሓልፍ፣ ካብ ኤስያ ዝመፅእ ማለት እዩ፣ ኣቋራጭ ስለ ዝኾነ እቲ ባሕሪ ዝኸይድ ቀይሕ ባሕሪ ካብ መጠን ላዕሊ ኣገዳሲ እዩ። ስለዚ ኣብ ላዕሊ ንኣሜሪካ፣ ንእስራኤልን ከምኡ ድማ ዝያዳ ንግብፂ ፅቡቕ ዝምድና ስለ ዘለዎ ኣሜሪካ ነቲ ስዊስ ካናል ተቆፃፂራ ኣላ፣ ፅልዋ ኣለዋ። ኣብ ታሕቲ ዋላ እኳ ቻይና ኣብ ጅቡቲ ቤዝ እንተለዋ ኣሜሪካ እውን ቤዝ ኣለዋ። ብንዮም ስዑድ ዓረብያ፣ ስዑድ ዓረብ ዓቢ ዝምድና ኣለዋ ኣሜሪካ። ቻይና ሕጂ እያ ትፈጥር ዘላ። ስለዚ ነዚ ቦታ እዚ ንምብሓት ቻይና ትገብሮ ዘላ ኤርትራ ኤክስትሪምሊ ኣገዳስነት ቻይና ክህልዋ ይኽእል እዩ፣ እቲ ሎኬሽን ስለ ዘገድሳ። ምስ ስዑዲ ዓረብ እውን ፅቡቕ ዝኾነ ዝምድና ትገብር ኣላ። ብኻልእ ኣዘራርባ እንታይ ንዕዘብ ኣለና? እቲ ናይ ኣሜሪካ ዝነበረ ፅልዋ በብቕሩብ ከተውፅኣ ንኣሜሪካ ክትኣልያ ትፍትን ኣላ። ምክንያቱ ኣሜሪካ ኣብ ኩናት ናይ ራሽያ ሄቪሊ ኢንቮልቭድ ስለ ዘላ እቲ ቦታ ሃጓፍ ዝገደፈት ኮይኑ ይስምዓኒ። ቻይና ድማ ነዚ ሃጓፍ ብቕልጡፍ ከተውፅኦ ክትጥቀመሉን ክትምዝምዞን ትፍትን ኣላ። ንኤርትራ ቻይና ዓቢ ረብሓ ክህልዋ ይኽእል እዩ። ምክንያቱ ኣብዚ ናይ ሎሚ ኣዝዩ ዓብላልነት ዘለዎ ሱፐር ፓወርስ ምስ ገለ ሱፐር ፓወር ወይ ከዓ ኣብ ሓይሊ ዝምድና ወይ ወገንነት ምሓዝ ኣገዳስነት ኣለዎ። በይንኻ ኮይንካ ክትገብሮ ትኽእል ፅልዋ ይኹን ንግዲ እውን እንተኾነ ወላ ሓንቲ ኣብ ዝኾነ ክትበፅሕ ኣይትኽእልን ኢኻ። ስለዚ ከምኡ ድማ ኣብዚ ክንርስዖ ዘይብልና ኤርትራ ብዙሕ ፀጋታት ዘለዋ ሃገር እያ። ወርቂ ኣለዋ፣ ካልእ መዓት ማዕድናት እውን ጌና ዘይተፈተሸ ብዙሕ ማዕድናት ክህልዋ ዝኽእል ሃገር እያ። ከም ናተይ እምንቶ ኣብ ግብፂ፣ ኣብ ኩሉ፣ ኣብ ሱዳን፣ ኣብ ኩለን መዳወብቲ ናይ ቀይሕ ባሕሪ ነዳዲ ኣሎ። ስለዚ ፕሮባቢሊቲ ወይ ከዓ ተኽእሎ ናይ ነዳዲ ኣብ ኤርትራ እውን ክህሉ ይኽእል። ካልእ ፀጋታት እውን ብዙሕ ዝተዓደለ ፀጋ፣ ብዙሕ ፀጋታት ዘለዋ ናይ ቀይሕ ባሕሪ እውን ኣዝዩ ዘይተተንከፈ ሃብቲ ዘለዋ ሃገር እያ። ስለዚ ንክትወራ ዘይኮነስ ስትራቴጂክ ዝምድና ምስ ኤርትራ ምግባር ምናልባት ንቻይና ካብ ኣሜሪካ ንላዕሊ ኣገዳስነት ክህልዎ ከም ዝኽእል ይረኣየኒ። እዚ ድማ እዩ እቲ፣ ከምኡ ድማ ኣብዚ እዋን እዚ እቲ ብሎክ ቻይና ምስ ራሽያ ዘለዎን ዓቢ ዝምድና ብሪክስ ዝበሃል ዓቢ ብሎክ ቻይና፣ ህንዲ፣ ራሽያ፣ ሳውት ኣፍሪካ ከምኡውን ብራዚል ብዓብላልነት ኣብ ዝጓዓዛሉ ዘለዋ ኤርትራ ናብቲ ኢስት ገፃ ወጊና ምሳቶም ኮኦፕሬሽን ክትገብርን ፍታና ብጂኦፖለቲክስ ፅቡቕ ስጉምቲ ኮይኑ ይስምዓኒ። ኣብ መንጎ ምትራፍ ሓደገኛ እዩ። ምክንያቱ ዝኾነ ረብሓ ኣይትረክብን ኢኻ። ኣይ ቲንክ ኤርትራ ሓደ ካብቲ ኣብ ቃልሲ ናትና እቲ ዝበርትዐ ዝገበሮ ናይ ዝኾነ ይኹን ፀግዒ ስለ ዘይነበሮ ብርቱዕ መስዋእትን ንነዊሕ ዓመታትን ቀፂሉ። ዋላ እውን እዚ ናይ ናፅነት ግዜ ንብሎ ዘለና እውን ምስ ዝኾነ ዓቢ ፓወር ፅቡቕ ዝኾነ ዕሙቕ ዝበለ ዝምድና ስለ ዘይነበረ ከምቲ ዝድለ ኢኮኖሚካዊ ለውጢ ምናልባት ኣብቲ ዝነበረ እገዳታት እውን ሓገዝ ክርከብ ምተኻእለ። ኣብዚኣ ናተይ ኢንፑት ኣብ መወዳእታ ፕሬዚደንት ኢሳያስ ክዛረቦ ዝፀንሐ ዘረባታት ፅቡቕ ዘረባታት እዩ። ብሓፈሻ ክንሪኦ ከለና ንሱ ስለ ዝበለ ዘይኮነስ ብዙሓት ሃገራት ኣፍሪካ ከምኡውን ብዙሓት ክኢላታት ናይ ኣፍሪካ ኣብቲ ዘሎ ኩነታት ቻይና ዝያዳ ንኣፍሪካ ከም ተርብሖም ዘላ ካብ ናይ ነዊሕ ዝምድናታት ምስ ኤውሮጳን ኣሜሪካን ግሁድ ሓቂ እዚ ኩሉ ሰብ እውን ዝፈልጦ እዩ። እቲ ፀገም ግን እቲ ዝበሃል ዘሎ ኣብ ዓድኻ ኣዶፕት ክትገብሮ እንተኽኢልካ እዩ። ንቻይና ምስ ቻይና ኮላቦሬሽን ክትገብር ከለካ ኣብ ዓድኻ ናይ ቻይና ዋላ ናይ ቻይና ፖሊሲ ቻይና ኣብ ታሪክ ኣብ ሓፂር ግዜ እቲ ዝለዓለ ቁጠባዊ ዕቤት ዘምፀት ንህዝባ ካብ ድኽነት ናብ ሃብቲ ዘሰጋገረት ሃገር እያ። ስለዚ ካብ ቻይና ክትመሃሮ ትኽእል ብዙሕ ነገራት ኣሎ። መብዛሕትኡ ሃገራት ኣፍሪካ ድማ ናይ ቻይና ታሪክ ዝቐለለ እዩ ኣዶፕት ንክገብርዎ ካብ ናይ ኣሜሪካ ወይ ናይ ኤውሮጳ። ምክንያቱ ኣሜሪካን ኤውሮጳን ነዊሕ ታሪክ ዘለዎን ምዝመዛ እውን ዝነበሮ ስለ ዝነበረ እቲ ናተን ዕቤት። እዚ ካብ ቻይና ብዙሕ ክትመሃር ትኽእል ኢኻ። እዚ ክበሃል ከሎ ግን እቲ ቻይና ትኽተሎ ፖሊሲ ክትክተል እንተኽኢልካ ጥራይ እዩ። እቲ ቻይና ከማዕብላ ዝኸኣለ እንታይ እዩ? ኣብ ህዝባ ፎከስ ገይራ ስለ ዝሰርሐት፣ ንህዝባ ስለ ዝመልመለት፣ ስለ ዘምሃረትን ንህዝባ ዋላ እኳ ካብ ናይ ኤውሮጳ ዓይነት ከም ናይ ኣሜሪካ ዓይነት ዲሞክራሲ ተዘይሃበቶ ኢኮኖሚክ ፍሪደም ሂቦሞም ክሰርሑ፣ ክነግዱ፣ ክመሃሩ፣ ክሽቅጡ ኩሉ ዝከኣሎም ንክገብሩ ፍሪ ገይሮሞም። እንታይ ትብል ኣዘራርባ ኣላቶም? እታ ኣንጭዋ ጸላም ትኹን ጻዕዳ፣ እታ እንታይ ይብሉ፣ ነንጭዋ ዝሕዘልካ ንብረት ጻዕዳ ድዩ ብጫ ብዘየገድስ ስርሑ ክሳብ ዝሰርሐ ክትክተሎ ኣለካ ዝብል ኣበሃህላ ኣላቶም። ኤግዛክትሊ ኣይረኸብክዎን ኣሎ። እንታይ ማለት እዩ? ካፒታሊዝም እዚ ናይ ኣሜሪካ ናይ ኤውሮጳ ሲስተም ለውጢ ከምፅኣልካ ክሳብ ዝኽእል ዝኾነ ክትጥቀመሉ ኣለካ ዝብል ብሂል ናይ ኣብ 80ታት ኣብ 70ታት ክኽተልዎ ዝጀመሩ ኣካይዳ ናይ ቻይና ካብቲ ኮሚኒዝም ወፂኦም ነቲ ካፒታሊዝም በቲ ምስ ናቶም ኣካይዳ ምስቲ ናይ ሕብረተሰቦም ኣካይዳ ክጥቀምሉ ስለ ዝጀመሩ እዚ ሎሚ ንሪኦ ዘለና ቅልጡፍ ዝኾነ ኢኮኖሚክ ፕሮስፐሪቲ ክረኽቡ ክኢሎም። ካብ ቻይና ክንመሃሮ ንኽእል። ኣነ ዝያዳ ከምኡ እየ ዝብል፣ ካብ ቻይና ዝያዳ ክትመሃር ትኽእል ከም ኣፍሪቃዊ ሃገር ካብ ኤውሮጳውያን ንላዕሊ። ምክንያቱ ናይ ኤውሮጳውያን ታሪክ ናይ ኣሜሪካ ታሪክ ናይ ኣማኢት ዓመታት ዝወሰደ ኢኮኖሚክ ግሮውዝ ወይ ከዓ ኢኮኖሚክ ዕቤት ኢና ንርኢ ዘለና። ስለዚ ንዑ ክትገብር ተኮይንካ ብዙሕ ፃዕሪ ከድልዮ ይኽእል እዩ። በንፃሩ በቲ ናይ ቻይና መንገዲ እንድሕር ከይድካ ከምኡ እውን ከም ናይ ሲንጋፖር ተኸይድካ ከም ናይ በዓል ዱባይ እንድሕር ከይድካ ኣብዚ ሓፂር ዓመታት ዓቢ ለውጢ ክገብሩ ዝኽኣሉ እዮም። ካብዚኣቶም ብጭቡጥ ክትመሃር ትኽእል። ግን ኣብ ዓድኻ ኣተኲርካ ኣብ ህዝብኻ ኣተኲርካ ንህዝብኻ ሓርነት ናፅነት ንኽሰርሕ ንኽሓርስ ንኽጉልጉል ናፃ እንተገዲፍካዮ እዩ እቲ ናይ ቻይና ፖሊሲ ክሰርሕ ዝኽእል። እንድሕር ህዝብኻ ኣብ ዓድኻ ኮፍ ክብል ዘይክኢሉ እቲ ህዝቢ ኣብ ዓዱ ክሰርሕን ክምዕብልን እንተዘይክኢሉ ኩሉ ዋላ ናይ ቻይና ድዩ ዋላ ናይ ራሻ ድዩ ዋላ ናይ ዝኾነ ፖሊሲ እንተተኸተልካ ለውጢ ክመፅእ ኣይክእልን እዩ። ስለዚ እቲ ቀንዲ ኣተኩሮ ኣብ ህዝቢ፣ ኣብ ህዝብኻ እዩ ክኸውን ዘለዎ። ህዝቢ ኤርትራ ኣብ ዓዱ ክሰርሓሉ ዝኽእል፣ እቲ ኣብ ዓዲ ዘሎ ብናፃ ክሰርሓሉ ዝኽእል ዕድላት ተተፈጢሩ፣ ነቲ ኣብ ደገ ዘሎ ድማ ኣብ ዓዱ ክሰርሕ ናፃ ዝኾነ ኢኮኖሚ ክኽፈተሉ እንተኽኢሉ እቲ ለውጢ ናይ ቻይና፣ ቻይና ኣብሶሉት ዲሞክራሲ ዘለዋ ሃገር ኣይኮነትን፣ ግን እቲ ዝኽተልዎ ኢኮኖሚክ ለውጢ ኣብ ምምፃእ ዓቢ ኣስተዋፅኦ ገይሩ እዩ። ኣነ ኣይኮንኩን ዝብሎ ዘለኹ፣ ዓለም ሙሉ ዝምስክሮ ቁጠባዊ ሓይሊ ወይ ከዓ ፓወር፣ ኢኮኖሚክ ሚሊተሪ ፓወር እያ ቻይና። እቲ እንኮ ንኣሜሪካ ብኩሉ ክትብድሃ ትኽእል እውን ቻይና እያ። ምክንያቱ ኩሉ ስለ ዘለዋ። ኤውሮፓ ብቴክኖሎጂ ዋላ ብትምህርቲ እንተዓበዩ እቲ ሚሊተሪ ፓወር ስለ ዘይሃነፁ ንኣሜሪካ ሪሊ ክቀናቀንዋ ኣይክእሉን እዮም። ምስ ኣሜሪካ ተሻሪኾም ጥራይ ክኸዱ ዝኽእሉ። ቻይና ግን ከምኡውን ራሻ ሚሊተሪ ኢኮኖሚክ ማስል ወይ ሓይሊ ስለ ዘለዎም እዮም ምስ ኩሉ ምስ ኣሜሪካ ክመጣጠሩ ዝኽእሉ። ብሓደ እንተኮይኖም ድማ ነቲ ዓለም ባላንስ ክህብዋ ይኽእሉ። ባላንስ ድማ ንዓለም ኣገዳሲ እዩ። ኣዝዩ ብርቱዕ ኣርእስቲ፣ ኣዝዩ ብዙሕ ሓበሬታ ይህበኩም ዘለኹ። ከምዚ ዓይነት ኣርእስቲ ትደልዩ እንተኮይንኩም ናትኩም ርእይቶ፣ ናትኩም ሓሳባት ብኣኽብሮት ብሪስፔክትፉል ምሳይ ምስዚ ናተይ ርእይቶ ዝፍለ ክህልወኩም ይኽእል። ብኣኽብሮት ኣብቲ ኮሜንት ሰክሽን ክትገድፉ ድማ ብትሕትና ሓተኩም። ከምኡ እናበልኩ ናይ ሎሚ ኣርእስቲ ኣብዚ ክንውዲና፣ ኣብ ካልእ ኣርእስቲ ክሳብ ንራኸብ ፀፅቡቕ እናተመነኹ ክሰናበተኩም እየ። ቻው። ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና፣ ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዚ እዩ። እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብ ዘይ ቦታ ኣይትወድቕን እያ። ዘየድልዮም መጋየፂ ኣይገዝኡን እዮም። ገንዘቦም ብኣገባብ ይሕዝዎ፣ ኢንቨስት ይገብርዎ። ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ እዩ ኣብዚ። ካልኣይ ንሶምን ደቆምን ኣብ ትምህርቲ ብፍላይ ድማ ኣብ ኣይቲ፣ ኣብ ኢንጂነሪንግ፣ ኣብ ቢዝነስ ዝለዓለ ተኩሮ ኣለዎም። ዳትስ ዋይ ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ። ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ። ነዚ ክሕግዝ ዝኽእል ዝተፈላለየ ፕሮግራም ኣለና። ከምኦም ንኽንዓቢ ክንክተሎን ክንመሃሮን ዘለና እውን እዩ። ስለዚ ተጠቀሙሉ ይብለኩም። Thank you very much.